ኣብ ግዜ ብረታዊ ቃልሲ ህዝቢ ኤርትራ ነፍሲ ወከፍ ንብረት ነናቱ ትርጉም ነይርዎ እዩ። ከም ኣብነት ነጸላ ተጋዳላይ እንተወሲድና፣ ንተጋዳላይ ነጸልኡ ኩሉ ነገሩ እያ። ከም መተርኣስ ተገልግሎ፣ ከም መሸፈኒ ተገልግሎ፣ ብጅግንነት ክስዋእ እንከሎ እውን እንተኾነ ከም መግነዚ ተገልግሎ ነይራ። ከም ገባር ኮይኑ ኣብ ዓዲ ክኣትው እንተኾይኑ ከም ገባር ከተምስሎ ትኽእል ነይራ። ካብኡ ሓሊፉ እውን ጠውዮ ነጸላ ኮይና ቀንዲ መለለይን ክብርን ተጋዳላይ ኮይና እውን ኣገልጊላ እያ። ብሓፈሻ ብዛዕባ ነጸላ ባዕለይ ተዛሪበ ከይወዳእክዎ ከለኹ፣ ብኣቃውማን ብዓይነትን ምስ ተቐየረስ እንታይ ዓይነት ትርጉም ሂባ ነይራ ትኸውን? ነጸላን ተጋዳላይን ዘለዎም ዝኽሪ እንታይ ይመስል? ብሓፈሻ ሜሪ ኣማኑኤል ዘለቶ ትሕዝቶ ቀጺሉ ክስዕብ እዩ። ናብኡ ከስግረኩም እየ። ሰናይ ምክትታል። ሓደራ መንእሰይ ንበበቱ ሕልሙ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደን ተን በዓል ዋሪ። ነጸላ ተጋዳላይ። ነጸላ ተጋዳላይ ሓንቲ ካብ መለለይቲ ተጋዳላይን ሰውራ ኤርትራን እያ። ዲቪዛ ተጋዳላይ ዝብል ስያመ እንተተዋህባ እውን ይውሕዳ እምበር ኣይበዝሓን። ኣብ ሰውራ ኤርትራ ነጸላ ዓቢ ግደ ዘለዋ ንውዕሎ ተጋዳላይ ክሳብ መስዋእቲ እትገልጽ ዓለባ እያ። እዚ ዓለባ ኣብ ፈለማ ብነጸላ ተጋዳላይ፣ ቀጺላ ድማ ጥውዮ ነጸላ እናተባህለት ክትጽዋዕ ጀመረት። ዘንጠብጥብ ውህላላ፣ ሓቕ ሕብርታት ዓረ ጽንዓት፣ ዘብለጭልጭ ትደባን ምስላ፣ ፊልም ምባላ መሰለት ዘንጋ ተናዲ ባንዴራ ንምንብልባላ ነጸላ ጽላል ሰውራ ኣብ መከራ። ኣብ መጀመርያ ነጸላ ተጋዳላይ ክድቅስ ኮነ ኣብ ዝኾነ ምንቅስቓሳቱ ይኽደና እኳ እንተነበረ፣ ድሒሩ ምስ ጻዕቂ ወራራት እንትርፎ ኣብ ናይ ተዛነ ግዜ፣ እዚ እውን ብኣዛዚ "ዕጥቅኻ ኣውርድ፣ ነጸላኻ እውን ፍታሕ" ዝብል ትእዛዝ ከይተመሓላለፈ ፍጹም ኣይትፍታሕን እያ ዝነበረት። ነጸላ ተጋዳላይ ኣብ ዕጥቁ ተኣሲራ ከይተፈትሐት ክሳብ መስዋእቲ ኣብኣ ቆይማ ጸኒሓ፣ ኣብ ግዜ መስዋእቱ ብሓመድ ዘልብሶ ብጾቱ እትፍትሓሉ እዋን እውን ውሑድ ኣይነበረን ክብሉ ሰብ ውዕሎ የዘንትዉ። ቃሬዛ ጽንኩር እዋን ህጽጽቲ ባሬላ መድመይቲ ናህደአት ረኽስታ። ዳርጋ ነፍሲ ወከፍ ውልዶ ተጋዳላይ ፈለማ ክስለፍ እንከሎ ካብ ገዝኡ ጽምዲ ኮንጎ ምስ ነጸላ እዩ ዝማላእ። እዚኣ ክሳብ ዕለተ መስዋእቲ ብውሕልለን ሓላፍነት ዝተሓወሶ ኣተሓሕዛን ትተሓዝ። እቲ ተጋዳላይ ምስ ዝስዋእ ድማ በታ ኣብ ዕጥቁ ዝዓጠቓ ነጸላ ገይሩ እዩ ዝግነዝ ዝነበረ። ምጥምጣማ ተጸሚማ ነጸላ ንጻማ ዕላማ። ነጸላ ኣብ ሰውራ ኤርትራ ብሓፈሻ፣ ኣብ ህዝባዊ ግንባር ድማ ብፍላይ ኣካል ወተሃደራዊ ዕጥቂ እዩ ዝነበረ። ዝበሃግ ናይ ህዝባዊ ግንባር ዕጥቂ። ነቲ ብውሕልነት ዝተዳለወ ዕጥቂ ተጋዳላይ ኣብ ርእሲ መልክዕ ጽቡቕ ግርማ ዝህብ ነጸላ ብግቡእ ተዓጺፋ ምስ ጋሽ ተኣሲራ ትቕመጥ። ርድኢታት ሰውራ ኤርትራ፣ ሓላፍ ዘላፍ ወይ ድማ ወጀብጀብ ዝብል ዕጥቂ ኣብ ስልቲ ኲናት ነቲ ሰራዊት ሓያል ኣይገብሮን እዩ። ምኽንያቱ ጽፉፍ ኣተሓሕዛ ዕጥቂ ምልክት ብዲሲፕሊን ብጽቡቕ ዝተመልመለ ሰራዊት ሓይሉ ጥንካርኡን ዝገልጽ ዓቢ ሰውራዊ ፕሮፓጋንዳ እዩ ነይሩ። ቅያታት ወረስቲ ዝብርበራን ዝጽንበራን እትብታ ናዕተበ ብቁጽርጸራ። ንምዃኑ ነጸላ ተጋዳላይ ብኸመይ እያ ትዕጸፍ? ኣብ ዓውዲ ኲናት ነፍሲ ወከፍ ተጋዳላይ እታ ዝውንና ነጸላ ብኸመይ ከም ዝዓጽፋን ዝሕዛን ብስርዓት ትምህርቲ ይወስድ። በቲ ዝቐሰሞ ትምህርቲ ኣብ ባይታ እናሰርሐ ንኻልኦት እናመሃረን ይኸይድ። እታ ነጸላ በዚ ክንዕዘቦ ዝጸናሕና ኣገባብ ምስ ተዓጽፈት፣ ብምራን ሰለስተ ንትኹል ሰለስተ ንጎኒ ተኣሲራ ኣብ ትሽዓተ ሰንጠረዥ ተኸፋፊላ ትቕመጥ። ፍትሒ ምስ ገለላ፣ ጓኒኡ ምስ ነጸላ፣ ንመሰላ ተንጠልጢላ፣ ናብ ዕጥቂ ምንቋታ፣ ሽዳ ምቁማታ፣ ንበረከታ። ነጸላ ኣብ ግዜ መሪር ኲናት ተጋዳላይ ንድፍዑ ዝኾኖ ከበድቲ ኣዕጻው ኣብ ዝባኑ ንኽስከሞ ምቹእነት እትፈጥረሉ ዝነበረት ዕጥቂ እያ። ኣብ ሰማንያታት እታ ብውሕሉል ኣተዓጻጽፋ እትቕመጥ ዝነበረት ነጸላ ዲዛይና ናብ ጥውዮ ነጸላ ተቐየረት። ዛነጸላ ምቕጻላ። እዚ ኮነ ኢልካ ዝተቐየረ ዘይኮነ፣ እቶም ሰራዊት ምስ ዝነበሮም ሕጽረት ግዜ፣ ጥቕሚ ነጸላ እውን ኣብ ግምት ብምእታው፣ ብቕልጡፍ ፈቲሖም ክጥቀሙላ ዝኽእሉ መድረኽ ክፈጥሩ ምስ ጀመሩ እዮም። ካልእ እውን ኣብ ዕጥቂ፣ ዕጥቂ እናወሰኹ ኣብ ዝመጽሉ ዝነበረ እዋን፣ ከም በዓል ቦምባ ቻይና ዝኣመሰለ ዝተፈላለየ ብዝሕን ዓይነታትን ዘለዎ ቦምባታት ክሳብ 300 ዝበጽሕ ጠያይት፣ ብስክሊት፣ ካዝና ዝኣመሰለ ማእለያ ዘይብሉ ዕጥቅታት እናበዝሐ ስለ ዝኸደ፣ ነጸላ ኣብ ጋሽ መቐመጢ ቦታ ሰኣነት። ምስ ካልኦት ዕጥቅታት ኣወዳዲርካ ሰናፍ ዘይኮነ ኣገዳስነት ዘለዋ ድማ ክትድርበ ዘይኮነ፣ ኣብ እንግድዓ ተጋዳላይ ወይ ኣብ ኣእዳው ወይ ኣብ መንኮቡ ወይ ኣብ ርእሶም ኣብ ገለ ሓሊፎም ኣብ ጋሽ ጠውዮም ክኣስርዋ ጀመሩ። እዚ ድማ ንኣገዳስነት ነጸላ መሊሱ ሰማይ ኣዕሪግዎ እምበር ኣየፍኮሶን። ኣብ ሕቖኦም ምስ ዝዓጥቅዋ ኣብ ነዊሕ መንገዲ ብዝመቸአ ኣገባብ ብረቶም ክስከሙ ትገብር። ኣብ ሽምጦም ምስ ዝኣስርዋ እውን ነቲ ዕጥቂ ኣብ ግዜ ጉያ ኣብ ክንዲ ጎጽጎጽ እናበለ ፋሕፋሕ ዝብል ገጥ ኣቢሉ ከም ዝሕዞም ትገብር። ኣብ ርእሶም መከላኸሊ ጸሓይ፣ ኣብ ኢዶም ነቶም ብሬን ዝሕዙ ካብ ረስንን ምኩርኳሕን ተቃልሎም ከም ዝነበረት ይግለጽ። ዛጥዮ ነጸላይ ዝሓንቀኩላ ምሳያ ዘላ ምሳያ ነይራ ምስ ኣይ ናብራይ ኣብቲ እዋን መስላ ካብቲ ንቕሎ ክሳብ ምልኣበራ። ነጸላ ኣቆማምጣኣ ጥራይ ዘይኮነ፣ ኣብ ሕብራ እውን ከይተረፈ ክትቀያየር ጀሚራ እያ። ምኽንያቱ፣ ካብ ርሑቕ ብጸላኢ መታን ከይረኣዩ፣ ነቲ ቦታ ዝመሳሰል ሕብሪ ከስትይዋ፣ ኣብ ሕብሪ ክጥጥቕዋ ጀመሩ። ንኣብነት፣ ከም ኣብ በዓል ባተሪ፣ ሓቕ፣ ዒቃ ዝርከብ ሕብሪ ዝህቡ ቀመማት እናገበሩ ሕብሪ የስትይዎ። ኩሉ ዘመን ገድሊ መብረ ዘይደሊ ሃልየ ሓሊፈ ንሳ ተነጺፈ ኣብኣ ዓሪፈ ኣብታ ነጸላይ። ጥውዮ ነጸላይ ዝሓንቀኩላ ምሳያ ዘላ ምሳያ ነይራ ምስ ኣይ ናብራይ ኣብቲ እዋን መስላ ካብቲ ንቕሎ ክሳብ ምልኣበራ። ኣብቲ እዋን ተጋድሎ ኩሉ እቲ መንበሮ ምስ ነጸላይ ዘሎ እቲ ተመክሮ ኩሉ ተዘክሮ። ኣብዚ እዋን ህንጸት ንውሑስ ዶባት ንውሑስ ሓርነት ምስ ኣየ ዝሕንቅቕ ኣብ ኣየ ዝማሙ። ዛጥውዮ ነጸላይ ዝሓንቀኩላ ምሳያ ዘላ ምሳያ ነይራ ምስ ኣይ ናብራይ። ኣብ ዝቐጸለ ዓመታት እዛ መለለይኦምን ማዕርጎምን ዝኾነት ነጸላ ብኸመይ ኣቆናጅዮም የዳልውዋ ዝብል ሓሳባት እናሰረጾም መጸ። ዝተፈላለየ ከም "ዓወት ንሓፋሽ፣ ዓወትና ብደምና" ዝብሉ ጭርሖታት ክጸሓፈላ፣ እረ ገሊኣቶምስ ኣሰር ናይ ጫምኦም፣ እግሮም ወዘተ ከንብሩላ ይረኣዩ ነበሩ። ዝኾንኩ ከምዚ ኸማይ ምስታ ነጸላይ፣ ምስ ነጸላይ። ኩሉ ዘመን ገድሊ መብረ ዘይደሊ ሃልየ ሓሊፈ፣ ንሳ ተነጺፈ ኣብኣ ዓሪፈ ኣብታ ነጸላይ። ካብ ኣግራብ ዝርከቡ ሕብርታት ዝተፈላለዩ ዲዛይናት እናገበርካ ምስታይ ንመልክዕ ነጸላ ተፈታዊት ክትከውን፣ ብተጋዳላይ መሊሳ ተባሃጊት ክትከውን ገይርዋ እዩ። ዝተፈላለየ ውሕልነት ዝመልኦ ዲዛይናት ኣብ ነጸላ ብደጀን ሰራዊት ክረአ ጀመረ። ሕድሕዳዊ ምቅርራብ ተጋዳላይን ነጸላን መሊሱ ጠንከረ። ከም ብሌን ዓይኖም ከይትበላሾም፣ ኡፍ ኡፍ እናበሉ ከይትቕደዶም፣ ከይትኣርጎም ክከናኸንዋን ፍሉይ ፍቕሪ ድማ ክሓድሮምን ጀመረ። እዛ ነጸላ ካብ ጠቕላላ ዘንጠብጥብ ውህላላ። ነጸላ ኣብ ውዑይን ዝሑልን ኣብ መውጋእትን መስዋእትን ተኻፋሊት ጸበባን ራህዋን ተጋዳላይ ኮይና ብኽብሪ እትቕመጥ ዕጥቂ ተጋዳላይ ኮነት። እዛ ዋንነትካ ዝኾነት ነጸላ ሽሕ ግዜ እኳ ከም ውሉድካ እንተተኸናኸንካያ፣ በታ እትውንና ነጸላኻ ንዝተወግአ ብጻይካ ቀዲድካ መባእታዊ ክንክን ትገብረሉ። ካብኡ ሓሊፉ እውን ንውግኣት ዝኸውን እኹል ባሌራ ኣብ ዘይብሉ ግዜ ነጸላኻ ከም ባሌራ ኮይና ተገልግል። ነጸላ ከም መግለጺ ብጻይነት ትግለጽ ነይራ እያ። ንኣብነት፣ እዛ ኣገዳሲት ስንቂ ንብዓሶ ኾነ ቁሪ ዝተሰነፈ ብጻይካ ኣብ ክንዳኻ ክትህቦ እንከለኻ፣ ንስኻ ጽናሕ ኣነ ክሓልፍ ዘስምዕ ዓቢ መልእኽቲ ተመሓላልፍ ነበረት። ጥቕምታት ነጸላ ሓደ ብሓደ ኣብዛ ቁንጣሮ ግዜ ገሊጽካ ዝውዳእ ኣይኮነን። እንታይ ደኣ ነቲ ካብ ባሕሪ ብጭልፋ ዝኾነ ኣበርክቶኣ ኢና ኣቕሪብናዮ ዘለና። ቃሬዛ ጽንኩር እዋን ህጽጽቲ ባሬላ መድመይቲ ናህደአት ረኽስታት ጸሚማ መግነዝ ሞባ ማዕሙቕ ምስማማ። ኣብ ሰውራ ንምርኢት ባህላዊ ምርኢታት ዝኸውን መድረኽ ንኽሰርሑ፣ ከምዚ ኣብ ግዜና ዘሎ ምዕቡል መድረኻት ከም ሴታን ካልእን ዝኣመሰሉ ጥረ ነገራት ስለ ዘይነበሩ፣ ብነጸላ ገይሮም መድረኽ የዳልዉ ነበሩ። ኣብ ርእሲ እዚ ከም ሳንጣ ማለት መሰከሚ እኽሊ፣ ሽኮር፣ መሰከሚ ሩዝ፣ መሰከሚ ጠያይት፣ ቦምባን ካልእን ዝኣመሰለ ሎጂስቲክ ተገልግል። ኣየ ጥቕሚ ነጸላ፣ ኣይገርምን ዶ? መግቢ ክትበልዐላ ጸኒሕኻ ቡምባ ትስከመላ፣ ተነጺፍካ ትድቅሰላ፣ ዕጥቅኻ ተቐምጠላ፣ ከምኡውን ተጽልለላ። ኣብ ጻዕዳ ዝርዝራ ምልኪ ትምክሕቲ ምጽልጻላ ምዕራፋት ታሪኽ ቃልሲ ዝጸለላን ዝግንጸላን ቅያታት ወረስቲ ዝብርበራን ዝጽንበራን። ነጸላ ካብ ግዜ ናብ ግዜ እናማዕበለትን ብኻልእ እናተተክአትን ክትከይድ ጀመረት። ኣብ ፈለማ ነጸላ፣ ድሒራ ጥውዮ ነጸላ፣ ቀጺላ ኮብሊሌቲ፣ ኮብሊሌቲ ብኽሹፍ፣ ጸኒሓ ሳማራንዳ፣ ብድሕሪኡ ድማ ፍልስጤም ተቐይራ። እዚ ኩሉ ዓይነታት ነጸላ እኳ እንተተተክአ፣ ዕዮኡ ግና ንሓደ ዕላማ እዩ ዝነበረ። ፍልልዩ ኣብ ዓይነትን ጽባቐን እዩ ዝፈላለ ዝነበረ። ተመጢጣ ነጸላ ዛጥቕላል ነጸላ ፍትሒ ምስ ገለላ ጓኒዩ ምስ ነጸላ። ትርጉም ነጸላ ነጸላ ኣነ ንገድሊ ብጽንኩር ኩነታት እየ ዝስለፍ ዘለኹ። ንድሕሪት ንስድራይ፣ መቕርበይ፣ መተዓብይተይ ክምለሶም ዘይኮንኩ፣ ኣብ ዝባነይ መቕበሪየይ ተሰኪመ ኣለኹ። ዘይከም ዕላማ ጸላኢ ድሕሪ ኲናት ናብ ስድራይ ክምለስ ዘይኮነ፣ ክህሉን ኣይክህሉን ዕድለይ እዩ። ንሎሚ እየ ዝነብር ዝብል መንነት ዘለዋ እያ። ምስ ሞትካ ካብ ሓመድ መከላኸልን መማሞቕን ነጸላ እያ። ጌና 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 እዛ ነጸላ ምቕጻላ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቱ ሕልሙ፣ ዓርከ ተመዘናይ ክትቅጽሎ ትልሙ። ወርበሌ ነቲ ሕዛእቲ ወርበሌ ካብቲ ገባቲ ወርበሌ ሰናዱ ደንተን በዓል ዋሪ። መርሓባ መራሕቲ ጉዕዞ፣ መርሓ መጻኢ ርሑቕ ቅድሚትና፣ ከም ዓይኒ ንስሪ ኣማዕዲና እውን ኣብ ሳዋ፣ ታሪኽ ክትውንን ኢልዋ። ማያት ስኒት ሞዛይክ ኮይኑ ትሕብራ፣ ዋልታ ከበራ እዛ ሳዋ፣ መድሕን ኤሪትራ። ገኔና በርቅና ባዳ፣ ገኔና ሽምባባ ምስ ሓይቂ። ክቡር ህይወትና ከፊልና በጃ ኮይና ኣላ ንሓቂ። ናተነኸና ጸበል ሳዋይ ባሕሪ ኮይናሉ ሓለዋ፣ ሞያ ዓጢቕና ድርብ ዓቕሊ በጺሕና በሉ ናብ ሎሚ። ብሓንቲ ጎራዴ ሽሕ መሊኽና፣ ዕድመ ንሰዋ እናበልና፣ እናተረብሐት ትውሕድና። ዝባን ሳቡኡ ጸጊናዮ፣ ጸጊና ስዋራ ኣይልናዮ፣ ሽዕበት ክሰፍሕ ኢልናዮ። ሳላዛ ሳዋየ፣ ሳዋ መንጽሮ ጸላእቲ፣ ኣብ ጎረሮኦም ዓለቕቲ። ሳላዛ ሳዋ፣ ሳዋ መንጽሮ ጸላእቲ፣ ኣብ ጎረሮኦም ዓለቕቲ። ሳዋ፣ ሳዋ፣ ሳዋየ፣ ሳዋ፣ መደበር ሃገራዊ ሓይሊ ብኽብርታትና ኮስኪሳ፣ ስበር ህጠር ህጠር ትብል እናሓጸበት ንኣበሳ፣ መኣዲ ክብረት እያ እዛ ሳዋ፣ እስኪ ደመና በልዋ። በሊሕ ኣእምሮ ሓጺዋ፣ መዲና ስሕለት ገይርዋ። ብሓባር ሳዋ። ትንበረልና ወትሩ ዓሚራ፣ ትጽንዓልና ወትሩ ደልዲላ። የጽልለልና ዕሙር ጽላላ፣ ዋልታ ሃገር እናዓሰላ። ሳዋየ ሳዋ በሉለይ። ዋልታ ሃገር። ሳዋየ ሳዋ በሉለይ። ሳዋየ ሳዋ በሉለይ። ዋልታ ሃገር። ሳዋየ ሳዋ በሉለይ። እግሪ ተኽሊ እኳ ክዝምረላ ይነብር፣ ይነብር። ሰይ ሰይ ጎሲዑ ባሕሪ፣ ኣሰይ ለሚዑ ምድሪ። ኤራይ ሰይቲ ዕድላ፣ ጸሓይን ወርሕን መሲላ። ዓለም ምስ ትግድላ፣ ሎምስ ኣብዚሓ ማሕላ፣ ፍረ ጻማኣ ሳዋ። ሳዋየ ሳዋ በሉለይ። ሳዋየ ሳዋ በሉለይ። ሳዋ፣ ሳዋ በሉለይ። ሳዋየ ሳዋ በሉለይ። ትንበረልና ወትሩ ዓሚራ፣ ትጽንዓልና ወትሩ ሃገር እናዓሰላ። ሳዋየ ሳዋ በሉለይ። ሳዋልታ ሃገር። ሳዋየ ሳዋ በሉለይ። ጅግና ዘይፍጡር። ሳዋየ ሳዋ በሉለይ። ሳዋልታ ሃገር። ሳዋየ ሳዋ በሉለይ። ጅግና ዘይፍጡር። እግሪ ተኽልባ ክዝምረላ ይነብር፣ ይነብር። ሰይ ሰይ ጎሲዑ ባሕሪ፣ ኣሰይ ለሚዑ ምድሪ። ኤረይ ሰይትዕድላ፣ ጸሓይን ወርሕን መሲላ። ዓለም ምስ ትግድላ፣ ሎምስ ኣብዚሓ ማሕላ፣ ፍረ ጻማኣ ሳዋ። ሳዋየ ሳዋ በሉለይ። ሳዋየ ሳዋ በሉለይ። ሳዋ፣ ሳዋ በሉለይ። ሳዋየ ሳዋ በሉለይ።